إلهي يا متعالي ارحم حالي، إلهي يا متجلي ارحم ذلي، يا إلهي غيرك ما لي. السلام عليكم ورحمة الله وبركاته. ዱዓእ የውም ዓረፋ፣ ካብቲ ዱዓእ ዝቕበለሉ ቦታ ንዛረብ ነርና። ዱዓእ ካብ መን ይቕበል? ካብቲ ቦታታት፣ ግዜን ቦታን ኣለዎ ኢልና። ሕጂ ካብቲ ግዜ፣ ካብቲ ቦታ ዱዓእ ቅቡል ዝኾነሉ ቦታ ድማ ወይ መዓልቲ ዱዓእ የውም ዓረፋ፣ ዱዓእ ናይ መዓልቲ ዓረፋ። قال النبي صلى الله عليه وسلم، قال النبي صلى الله عليه وسلم، نقطتين ማለት እዚኣ ድማ ብራኬት፣ خير الدعاء፣ ዝበለጸ ዱዓእ፣ خير الدعاء دعاء يوم عرفة፣ ዱዓእ ናይ ዓረፋ እቲ ዝበለጸ ዱዓእ። وخير ما قلت፣ እቲ ኸይር ካብቲ the best ዝበልክዎ ኣነን፣ ما قلت أنا والنبيون من قبلي፣ ኣነን ኩሎም ኣንብያታት ቅድመይ ዝበልዎ ዱዓእ እንታይ እዩ ነይሩ ኢሉ? لا إله إلا الله وحده لا شريك له، له الملك وله الحمد وهو على كل شيء قدير። ካብቲ ዝበለጸ ዝበልዎ እዚ፣ ኣነን ንሶም፣ لا إله፣ ብጀካ ረቢ ወላ ብጀካ ኣላህ ረቢ የለን፣ وحده፣ ንበይኑ፣ لا شريك له፣ ካልኣይ የብሉን፣ ሳልሳይ የብሉን፣ لا شريك له، له الملك፣ ኩሉ እቲ ምልኪ ንዕኡ፣ وله الحمد والشكر ንዕኡ፣ وهو على كل شيء قدير፣ ምስ ድማ ዝኾነ ነገር ክገብር ቁድራ ዘለዎ ረብል ዓለሚን። እዚ ዱዓእ ገይሮም፣ ኣነ ገይረ፣ ኣንብያ ቅድመይ ዝነበሩ ገይሮም። ሕጂ እንታይ እዩ ዝነግረና ዘሎ? وهذا اليوم العظيم፣ እዚ the greatest day ዝኾነ يوم العظيم፣ እቲ هذا اليوم العظيم፣ እቲ ዓቢ መዓልቲ፣ እቲ ክቡር መዓልቲ፣ يوم፣ መዓልቲ እዩ ይብል ኣሎ። يكثر الله فيه من عتقه لعباده من النار። እቲ መብዛሕትኡ ሰብ ረቢ ፍሪ ዝብሎም ካብ ጀሃነም ኣብ የውም ዓረፋ እዩ። يوم يكثر፣ የብዝሕ፣ الله፣ ኣላህ የብዝሕ ኣብኡ፣ فيه፣ ኣብቲ መዓልቲ እቲ፣ من عتقه፣ ዕትቅ ማለት ፍሪ ምግባር ወይ عتقه ማለት ፍሪ ገይርዎ፣ ፈቲሕዎም ካብ ናይ ጀሃነም ፍርዲ ወይ ካብ ጀሃነም ዓዛብ፣ لعباده من النار። فهو፣ እዚ መዓልቲ እዚ ይብል ኣሎ። ነፃ ኣውፂኦም ካብ ጀሃነም እምበር። ኣይዋ። ነፃ ኣውፂኦም ካብ ጀሃነም። طيب፣ ነፃ ኣውፂኦም ካብ ጀሃነም፣ من عتقه لعباده من النار، فهو من أعظم المواطن፣ ካብቲ ዝዓበየ ቦታታት፣ المرجو فيها استجابة الدعاء፣ እቲ ዱዓእ ዝቕበለሉ፣ ካብቲ ዝቕበለሉ እቲ ዝለዓለ ወይ እቲ ዝኸበረ ቦታ እዩ። من أعظم المواطن المرجو فيها استجابة الدعاء። እንታይ እቲ የውም ዓረፋ ማለት እዩ። ويستحب أن يكثر المسلم الحاج من الذكر والدعاء። ويستحب፣ يستحب ማለት እንታይ? يعني preferable፣ ይፍቶ። ኣብቲ መዓልቲ እቲ ሓጅ፣ ሕጃ ዝኸይድ እስላማይ ብዙሕ ዝክር ወዱዓ ክገብር። ንባዕሉ ዝክር ከም ዱዓ እዩ። ሕጂ لا إله إلا الله وحده لا شريك له، له الملك وله الحمد፣ እዚ ዝክር እዩ። እዚ ንባዕሉ እቲ ዱዓ እዩ። يعني ዝክር ጌርካ ወይ ዱዓ ጌርካ ኩሉ ቅቡል እዩ። ويستحب أن يكثر المسلم الحاج من الذكر والدعاء። ዱዓ ኩሉ ሻዕ እንታይ ሽሙ እዩ? ከምዚ ኮማንድ ኣለዎ። يا الله، يا رب العالمين፣ ያ ገለ፣ ያ ገለ ክትብል እንከለኻ ዱዓ እዩ። ከምዚ ኦ ገለ ኢልካ ትጽውዖ እንከለኻ ዱዓ እዩ። ዝክር ድማ ዋላ أستغفر الله، سبحان الله، الحمد لله ትብል ዝክር ናይ ረብል ዓለሚን ዝክር እዩ። እቲ ዲፍረንት ናቱ እንታይ እዩ? እዚ ከም መጸዋዕታ ትጽውዕ ኣለኻ ንረቢ፣ يا الله اغفر لنا، ربنا ارحمنا ገለ ክትብል ዱዓ ክኸውን። ዝክር ድማ لا إله إلا الله وحده لا شريك له، له الملك وله الحمد፣ እዚ ዝክር እዩ። ሕጂ ይብል ኣሎ ኣብዚ መዓልቲ እዚ ይፍቶ ሕጃ ዝኸይድ ሙስሊም ዝክር ወዱዓ ከብዝሕ في هذا اليوم። خلاص፣ ሕጂ እዚኣ ተወዲኣና የውም ዓረፋ። وليحذر፣ ኣበዮ ኣብዚ እንታይ ይብል ኣሎ? وليحذر፣ ክጥንቀቕ ኣለዎ ሰብ፣ كل الحذر፣ ኣዝዩ ክጥንቀቕ ኣለዎ ሰብ፣ من التقصير في ذلك كله። እቲ ሓጅ ሙስሊም ዝኸይድ ክጥንቀቕ ኣለዎ ኣብታ መዓልቲ ንኸይውሕድ ወይ ድማ ንሾርት ንኸይገብር ካብቲ ዱዓ። لأنه እቲ ቦታ ንዱዓ እተገብረ ቦታ እዩ። ሕጂ ካልእ ተገዲስካ ነቲ መዓልቲ ከይሓልፈካ ካብ ዱዓ እንተብህ ይብል ኣሎ። وليحذر كل الحذر من التقصير، ተቅሲር ማለት ሾርት ከይከውን፣ في ذلك كله، فإن هذا اليوم لا يمكن تداركه بخلاف غيره። እዚ መዓልቲ እዚ ክርከብ ኣይክእልን እዩ፣ ብካልእ መዓልቲ ክትካእ ኣይክእልን እዩ። فإن هذا اليوم لا يمكن تداركه بخلاف غيره፣ ብካልእ መዓልቲ ክትካእ ዝከኣል መዓልቲ ኣይኮነን። ሕጂ ኣብ ሽዓ መዓልቲ ሲ ናይ ክተተኩር ኣለካ ኣብ ዱዓ። እንተ ሓሊፋትካ ሓሊፋትካ ማለት እዩ። ሓሊፋትካ እዎ። هذا اليوم لا يمكن تداركه፣ تداركه ሰብስቲቱት ክገብረሉ የብሉን፣ بخلاف غيره፣ ብካልእ መዓልቲ። ክትትክኦ ይትኽእል ኢኻ። ከምዚ ረመዳን ንኣብነት ተፍጢርካ እንደገና ትትክኣ፣ እዚኣ ግን ኣይትትካእን ኢኻ። ዝትካእ መዓልቲ ኣይኮነን። ሽዑ ብስ ኩሉ ተቅሲር ከይከውን። ومعلوم ፍሉጥ እዩ ድማ ብላ ኣሎ። ومعلوم أن النبي صلى الله عليه وسلم قد قصر الخطبة في عرفة። ፍሉጥ እዩ ድማ ረሱል ሰለላሁ ዐለይሂ ወሰለም እቲ ኹጥባ ናይ ዮም ዓረፋ ሓፂር ገይርዎ። ንምንታይ? እቲ ሰብ ንዱዓ፣ ንታህሊል፣ ንዱዓ ግዜ ክረክብ ማለት እዩ። ومعلوم أن النبي صلى الله عليه وسلم قد قصر፣ قصر ሓፂር ገይርዎ ነቲኣ ኹጥባ ናይ ዓረፋ፣ وجمع ነቲኣ ኹጥባ ናይ ዓረፋ ሓፃር ገይርዋ፣ وجمع بين صلاتي الظهر والعصر፣ ሰላት ናይ ዓስርን ናይ ዙህርን ብሓደ ገይርዎ፣ ብሓደ ሰጊድዎ ማለት ዙህርን ዓስርን ኣብ ዙህሪ ሰጊድዎ ወይ ኣብ ዓስሪ ሰጊድዎ ማለት። ولعل الحكمة في ذلك፣ እቲ ሕክማ ናቱ ንምንታይ ከምዚ ገይሩ፣ ንምንታይ ነቲ ኹጥባ ሓፂር ገይርዎ፣ ንምንታይ ድማ ክልተ ሰላት ብሓደ ኣኪብዎ፣ الحكمة ዊዝዶም ናይዚ ንምንታይ ይብል ኣሎ፣ في ذلك كله الحرص على التفرغ للعبادة፣ ሰብ ግዜ ክረክብ ንዱዓ፣ ንዕባዳ፣ ንዱዓ ማለት እዩ። على التفرغ ፍሪ ክኸውን ንዱዓ፣ ነፃ ክኸውን፣ ግዜ ክቁጥብ። ሕጂ ዋላ ዙህርን ዓስርን ጀሚዕዎ፣ ኹጥባ ድማ ኣሕፂርዋ። ሕጂ እንታይ የርእየካ ኣሎ? ኢምፖርታንስ ናይቲ መዓልቲ እዚ፣ التفرغ للدعاء في ذلك اليوم والله أعلم። ሕጂ እዚ ናይ ዓረፋ ወዲእናዮ፣ ደሊል ድማ ሂቡና ረሱል ሓታ ከይተረፈ እቲ ዘረብኡ ከማን ኣሕፂርዎ፣ ሰላት ክልተ ብሓደ ገይሩ። ሕጂ ራብዓይ الدعاء باسم الله الأعظم፣ ዱዓ ድማ ኣላህ፣ أسماء الله الحسنى ብዙሕ ኣለዎ ረቢ ልዓለሚን፣ በቲ ዝዓበየ ሽም ናይ ረቢ ዱዓ ምግባር። وذلك من أعظم مظنة إجابة الدعاء፣ ካብቲ ዝዓበየ ረቢ ልዓለሚን ዝቕበለሉ ዱዓ ብሽሙ باسم الله الأعظم ተፀዊዕካዮ። وذلك من أعظم مظنة إجابة الدعاء፣ እቲ ዱዓ ረቢ ልዓለሚን ዝቕበለሉ ወይ ፎር ሹር ዝኾነ ዱዓ ማለት ረቢ ዝቕበሎ ብሽሙ በዚ باسم الله الأعظم ተፀዊዕካዮ። فقد سمع النبي፣ ሕጂ እንታይ ሽሙ ብልና ኣሎ እቲ ደሊል፣ فقد سمع النبي صلى الله عليه وسلم رجلا يدعو፣ ነቢ ሰለላሁ ዐለይሂ ወሰለም ንሓደ ሰብኣይ ሰሚዕዎ ዱዓ ክገብር። እንታይ ይብል ነይሩ እቲ ሰብኣይ? يدعو وهو يقول፣ እንታይ ይብል ነይሩ እቲ ሰብኣይ? اللهم إني፣ ኣው ኣላህ ኣነ ሓተካ፣ إني أسألك ይብል ኣሎ እቲ ሰብኣይ ይብል ነይሩ። بأني ይብል፣ اللهم إني أسألك بأني፣ ኣው ኣላህ ኣነ ሓተካ ኣለኹ ኣነ ብል ኣሎ። أشهد أنك፣ ኣነ I have፣ ኣነ ያኒ ንስኻ፣ أشهد I have፣ I witness أنك ንስኻ፣ أنت الله ንስኻ ኣላህ ኢኻ፣ لا إله إلا أنت ብጀካኻ ረቢ የለን፣ الأحد الصمد ሓደ ኢኻ ካብ ካልእ ዘይትደሊ፣ الأحد الصمد الذي لم يلد ኣይተወለድካን፣ لم يلد ኣይወለድካን ኣይተወለድካን፣ لم يلد ولم يولد፣ ያኒ لم يلد ኣይወልድን እዩ ረቢ ማለት መርዓ የለ ገለ የለ ከምዚ ናብራ ኣይኮነን። لم يلد ኣይወለደን ኣይተወልደን፣ لم يلد ولم يولد ولم يكن له كفوا أحد፣ ከምኡ ድማ መሳሊ ከምኡ ድማ የለን። ኮምፔር ክገብር ምስ ሰብ፣ ምስ ሰበይቲ ዶ ምስ ጓል ዶ ምስ ዝኾነ መክሉቃት ኮምፔር ዝኸውን ኣይኮነን። ኩፉ መሳሊ ንዑ የለን። ليس كمثله شيء ولم يكن له كفوا أحد ኢሉ ዱዓ ገብር ነይሩ። እንታይ ኢሉ ሕጂ ሰብኣይ፣ እቲ ዱዓ ናይ ሰብኣይ ኢሉ ንመለስ ሽወያ ኣብዚ፣ اللهم إني أسألك ኣነ ሓተካ፣ بأني أشهد ኣነ ሻሂድ እየ ንዓኻ፣ أشهد أنك ንስኻ፣ أنت الله لا إله إلا أنت ብጀካኻ ረቢ የለን፣ الأحد الصمد الذي لم يلد፣ እዚኣ ካብ ቁል ሁወላሁ ኣሐድ ተወሰደት ዱዓ እያ። الأحد الصمد الذي لم يلد ولم يولد ولم يكن له كفوا أحد። الأحد the only one፣ الصمد ካብ ሓደ ዘይደሊ any ነገር። ሰመድ ብዙሕ ተፍሲር ኣለዋ። እዚኣ ሰመድ ኣብ መጻሕፍቲ እንተ ደኣ ከይድኩም በብዓይነቱ ተፍሲር ኣለዋ፣ ግን እቲ ጠቕላሊ ተፍሲር ካብ ሰብ ወላ ሓንቲ ዘይደሊ። الأحد الصمد الذي لم يلد ولم يولد፣ ዘይወልድ፣ ዘይወለደ፣ ዘይተወልደ፣ ولم يكن له፣ መሳሊ ድማ፣ ولم يكن له كفوا፣ ንዕኡ ዘመሳስል ወይ ንዕኡ ኣብ ቦትኡ ንዕኡ ዝመስል كفوا ከምኡ የለን። أحد፣ ዝኾነ ሰብ أحد። እዚኣ ዱዓ ምስ ገበረ እንታይ ኢልዎ ረሱል ሰለላሁ ዐለይሂ ወሰለም? ሰሚዕዎ ኖ ነቢ፣ ሰሚዕዎ እቲ ሰብኣይ ንበይኑ እዩ ዱዓ ገብር ነይሩ። فقال عليه الصلاة والسلام፣ እንታይ ኢልዎ ረሱል ኢልዎ፣ والذي نفسي بيده፣ እዚኣ ዱዓ ናይ ረሱል እያ፣ ኩሉ ሻዕ ይብል ነይሩ። والذي نفسي بيده means በዚ ነፍሰይ ኣብ ኢዱ ዘላ። መን እዩ ነፍሰይ ኣብ ኢዱ ዘላ? ረብል ዓለሚን እዩ ምሽ? እዋ። ነፍስና ኩላ ኣብ ኢድ ረቢ። ሕጂ ኩሉ ሻዕ ረሱል ብከምዚ ዱዓ ገብር ነይሩ። والذي نفسي፣ نفسي ማለት ነፍሰይ ወይ ሩሐይ ወይ ነፍሲ፣ ነፍስ ነፍሲ እያ፣ ያእ ክትውስኻ እንከላ نفسي ናተይ። والذي who has my soul in his hand፣ والذي نفسي بيده ረሱል ኢሉ፣ لقد سأل الله باسمه الأعظم። እዚ ሰብኣይ ሲ ዝሓተቶ ሕቶ ወይ ዱዓ ዝገበሮ ንረብል ዓለሚን በቲ ዝለዓለ ሽም ናቱ ጸዊዕዎ። لقد سأل الله باسمه الأعظم الذي إذا دعي به፣ እንተ ደኣ ብኡ ጸዊዕካዮ أجاب፣ ረብል ዓለሚን ይቕበል፣ መልሲ ህበካ على طول። وإذا سئل به፣ ብኡ እንተ ደኣ ዱዓ ጌርካ መልሲ ትረክብ። وإذا سئل به፣ እንተ ደኣ ብኡ ድማ ሓቲትካ ረቢ ህበካ ድማ፣ أعطى። ሕጂ دعي ዱዓ እንተ ገይሩ እቲ ሰብ፣ الذي إذا دعي፣ እንተ ደኣ ብኡ ተጸዊዑ ረቢ፣ ዱዓ ብኡ ተገይሩ أجاب፣ መልሲ ይህብ ረቢ። وإذا سئل به፣ ብኡ ድማ እንተ ደኣ ለሚንካዮ ወይ ሓቲትካዮ أعطى፣ ይህበካ። ሕጂ እንታይ እዚ ኩሉ ዘረባ ብዛዕባ ክንዲ ምንታይ እዚ ዱዓ ሲ ሙሂም እዩ፣ እዚ ሰብኣይ ዝበሎ ዱዓ ቀላል እያ ድማ። اللهم إني أسألك بأنك ኣነ أشهد أنك أنت الله لا إله إلا أنت፣ ብጀካኻ ረቢ የለን። ዳሕራይ ከእቲኣ ናይ ቁል ሁወላሁ ኣሐድ፣ الأحد الصمد፣ الفرد الصمد ማለት እዩ። الأحد الصمد الذي لم يلد ولم يولد ولم يكن له كفوا أحد። ሕጂ እዚኣ ናይ ዱዓ ናይ اسم الله الأعظم እንታይ ዓይነት ዱዓ ከም ንብል፣ ካብ ሕጂ ሓምሸይቲ ዱዓ المضطر። ዱዓ المضطر፣ مضطر እተገደደ ወይ ኣብ ሽግር ዘሎ እዩ። اضطرار ይብሉ። ሕጂ اضطرار ማለት ኣብ ሽግር ዘሎ፣ ኣብ ሕማቕ ሽግር ዘሎ ወይ ኣብ ሕማቕ ኩነታት ዘሎ። ዱዓ المضطر። قال تعالى፣ ረቢ እንታይ ኢሉ? أمن يجيب المضطر፣ እዚ ቁርኣን እዩ፣ ሱረት ነምል። أمن يجيب المضطر إذا دعاه ويكشف السوء ويجعلكم خلفاء الأرض أإله مع الله قليلا ما تذكرون። مضطر ኩነታት ዘሸገሮ፣ خالص ኣብ ሕማቕ ኩነታት ዘሎ እዩ። مضطر፣ اضطريت ይብለካ ሕጂ፣ ተገዲደ እየ፣ ተሸጊረ ወይ ተገዲደ እየ። ሕጂ ረብል ዓለሚን ነቲ مضطر፣ እቲ مضطر ሰብ እንተ ደኣ ዱዓ ገይሩ ካብ ልቡ፣ لأنه እቲ مضطر እንታይ እዩ ዝኸውን? ዝኾነ ብሕማቕ ኩነታት ዘሎ ርህራሀ ይኣትዎ ብልቡ። ዓቕሚ ናይ ነፍሱ ወዲ ሰብ ክሽገር እንከሎ እዩ ዝፈልጣ። ከምዚ ሕጂ ንሕና ብጥዕና፣ ብገንዘብ፣ ብገለ፣ ብላይፍና፣ ብገለ ክንከውን ከለና ሽወያ ወዲ ሰብ ይዕሾ እዩ ብነፍሱ ወይ በቲ ዕድሚኡ ኮይኑ ወይ ጥዕንኡ ኮይኑ ወይ ገንዘቡ ኮይኑ ሽወያ ካብ ረቢ እንታይ ከም ዝደሊ ከማን ሙምክን ብጀካ እቲ ሳልሒን ካልእ ሰብ ኣይሓትትን እዩ። ኩሉ ክኢላ እያ ነገለ ኢሉ እዩ ዝኸይድ። ላኪን ኣብቲ ናይ ብሓቂ ቴስት ክኣቱ እንከሎ ሕማም ኮይኑ ወይ ሽግር ወይ ጦር ወይ ኩነታት ወይ ዒን ሙሲባ ክኣቱ እንከሎ ሽዑ he knows, everybody knows ክንዲ ምንታይ ንሕና ሊሚትድ ከም ምዃንና ያ ኣላህ ያ ኣላህ ንብለሉ መዓል ግዜ መጽእ። ሕጂ ኣብታ ግዜ ናይ ብሓቂ ዱዓ ዝገብር ሰብ ረብል ዓለሚን ያኒ ይቕበል እዩ ዱዓ ናይቲ ሙጠር፣ ናይቲ ተገዲዱ ዘሎ። أمن يجيب المضطر إذا دعاه፣ መን እዩ ነቲ ሙጠር መልሲ ዝህቦ ይብል ኣሎ ረቢ ልዓለሚን። ኣብዚ ከም ሕቶ እዩ ዘምፅኦ ዘሎ። ኣመን፣ መን እዩ ዩጂቡ ልሙضጠረ ኢዛ ደዓሁ ወየክሽፉ ሱአ፣ ነቲ ሕማቕ ኩነታት ዘልዕሎ ወይ ከሽፍ ዝገብሮ ወይ ዘልግሶ መን እዩ? ወየጅዓሉኩም ኩለፋእ ኣልኣርድ፣ መን እዩ ድማ ኣብቲ መሬት እዚ ኩለፋእ ዝገብረኩም? ጀነሬሽን ምስ ከደ ጀነሬሽን ካልእ መፅእ፣ ጀነሬሽን ምስ ከደ ጀነሬሽን መፅእ። መን እዩ ከምዚታት ሓደ ብሓደ ኣብቲ ኩለፋእ ኣልኣርድ ዝገብረና ዘሎ ይብል። ኣኢላሁም መዓላህ፣ ምስ ረቢሲ ካልእ ኣላህ ኣሎ ዶ? ኣኢላህ ሕቶ እዩ እዚ። ኣኢላሁም መዓላህ፣ እቲ መልሲ ሕጂ የለን ማለት እዩ። ዓላ ጡል ሰብ እቲ ሙጠር የለን። ቀሊለን ማ ተዘከሩን፣ ቁሩብተይ ዶ ኣይትዝክሩን ወይ ቁሩብተይ ኣይተስተባህሉን? ሕጂ እዚኣ እቲ ሙጠር ረቢ ልዓለሚን እንተ ደኣ ዱዓ ገይሩ ይቕበሎ እቲ ዱዓ። ላን ረቢ ረሒም እዩ። ናይ ወዲ ሰብ ተሸጊሩ ወላ የቕበል ዳዕወተ ልሙጠር። ارحم حالي إلهي يا متجلي ارحم ذلي يا إلهي غيرك ما.